And the postponement happened after the premier came down with food poisoning over the weekend. An official statement from his office revealed that Netanyahu, who's 75, fell ill overnight and was found to be suffering from intestinal inflammation and dehydration, for which he is receiving intravenous fluids. מבקש לעדכן אתכם מה עשינו בסוריה ומה נעשה בסוריה. אנחנו קבענו מדיניות ברורה. ኣብ ናይ ማእከላይ ምብራቅ ውሽጢ ዝርከብ ናይ ፖለቲካ ፍሕፍሕ ስሙ ከም መብረቕ ዝስምዕ ተፈታውን ተጸላእን ዝኾነ ሓደ መራሒ ይርከብ እዩ። ንሱ ድማ ቤንጃሚን ኔታንያሁ ናይ እስራኤል ናይ ነዊሕ ግዜ ጠቅላይ ሚኒስተር ዝኾነ እዚ ሰብ ብጸላእቱ እውን ንሃገሩ ከም ጀግና ዝመርሕ ክበሃል ይስማዕ እዩ። ንናይ ዓለም ለኸ ማሕበረሰብ እውን ብናይ ዘረባ ሓያልነት ድምፂ ይእምን እዩ። ኮይኑ ግና ካብዚ ናይ ስልጣን ድሕሪት ዝርከብ ናይ ውልቀ ህይወቱ ካብ ናይ ህዝቢ ዓይኒ ዝረሓቐ ዓብ ቃልሲ ዝሓዘ እዩ። ኣብ ቀረባዋን ብዘጓነፎ ሃንደበታዊ ሕማም ናይ ስልጣን ክብደትን ናይቲ ሃገር መጻኢ ዕጫን ክንደይ ናይ ዝኣክል ነንሕድሕዱ ተተሓሓዘ ከም ዝኾነ ተራእዩ። እዚ ናይ ኔታንያሁ ታሪኽ ናይ ሓደ መራሒ ውልቃዊ ፈተናታትን እቲ ናይ ፖለቲካ ጽንዓትን ዘርአየ እዩ። ኣብ ጁላይ 20 ንጎሆ ሰንበት ምድሪ ናይ እስራኤል መንግስቲ በብሰሙን ኣብ ዝገብሮ ናይ ሚኒስተራት ካቢኔ ኣኼባ ናይ ኩሎም ዓይኒ ብፍሉይ ኩነታት እናተጸበይዎ እዮም ነይሮም። በብቕንኡ ኣብዛ ኣኼባ ዝውሰኑ ውሳነታት ናይዚ ሃገር ዕጫ ዝልውጡ ብምዃኖም እቲ መንግስቲ ኣብዚ ክርከብ ናይ ግድን እዩ። ኮይኑ ግና ጠቅላይ ሚኒስተር ቤንጃሚን ኔታንያሁ ኣብዚ ተረኽቡን ወረ ካብ ዝናብትን ክብሉ ጀሚሮም እዮም። ናይቲ ሃገር ናይ ድሕንነትን ህድኣትን ዘተስፉ እዩ ነይሩ። ኮይኑ ግና ናይቲ ጠቅላይ ሚኒስተር ቤት ጽሕፈት ዘውፅኦ ህፁፅ ሓበሬታ ነቲ ዕግርግር ከህድኦ ዋላ እኳ እንተኸኣለ ነቲ ጥርጣረ ግና ከዕርፎ ይከኣለን። እቲ መግለፂ ከም ዘመላኽቶ ጠቅላይ ሚኒስተር ብጽኑዕ ከም ዝሓመመ ተገሊጹ እዩ። ስዒቡ እውን ንዝመጽእ 3 መዓልትታት ስርሑ ኣብ ገዝኡ ወይ እውን ሆስፒታል ኮይኑ ከም ዝመርሕ ኣፍሊጡ እዩ። ናይቲ ጠቅላይ ሚኒስተር ቤት ጽሕፈት ከም ዝገለጾ ኔታንያሁ እቲ ሕማም እተሰምዖ ኣብ ቀዳም ምሸት እዩ ነይሩ። ብሃንደበት ናይ ሕማም ስምዒት ኣጓኒፍዎ እዩ። ናብ ገዝኡ እውን ኣብ ሃዳሳ ዩኒቨርሲቲ ሆስፒታል ላዕለዋይ ዳይሬክተር ዝኾነ ዶክተር ኤሌን ሄሽኮ ብህፁፅ ብምኻድ መርሚሮምዎ እዮም። ናይቲ ዶክተር ናይ ምርመራ ውፅኢት ግና ምስ ደመም እዩ ነይሩ። እዚ ጠቅላይ ሚኒስተር ብናይ ኢንተስቲናል ኢንፍላሜሽን ሕማም ከም ተጠቃዕ ገሊጹ እዩ። ናብ ዘሳጥሖ እውን ብተመረዘ መግቢ ምኽንያት ከም ዝኾነ ብግልጽ ተገሊጹ እዩ። ናይ መግቢ ምምራዝ ዝብል ቃል ኣብ ሓያል ናይ ፖለቲካ ነውፂ ዝርከብ ህዝቢ እንትዝረቦ ተወሰኽቲ ስጋኣትን ናይ ህዝቢ ሕቶታትን ኣልዒሉ እዩ። ንብዙሓት ሰዓታት ናይቲ ህዝቢ ረብሻ ቀፂሉ ነይሩ እዩ። ኮይኑ ግና ተወሰኽቲ ምርመራታት ድሕሪ ምግባሮም ናይ ኔታንያሁ ጥዕና ኣብ ጽቡቕ ኩነታት ከም ዝርከብ ተገሊጹ እዩ። እዚ እውን ንመላእ እቲ ሃገር ዕረፍቲ ሂቡ እዩ። እዚ ሕማም ክመጽእ ዝኸኣለ እውን ብናይ ኣካል ፈሳሲ ምውዳእ ስዒቡ ናይ ደም ትቦ ፈሳሲ እናተዋህቦ ከም ዝኾነ እቲ ቤት ጽሕፈት ገሊጹ እዩ። እዚ እውን ኣብ ጽቡቕ ክትትል ከም ዘሎ ዘርኢ እዩ። በቶም ደኳተር መምርሒ መሰረት እዚ ጠቅላይ ሚኒስተር ንቐጻሊ 3 መዓልትታት ኣብ ገዝኡ ከም ዝጸንሕ ተገሊጹ እዩ። ናይ መንግስቲ ጉዳያት እውን ኣብኡ ኮይኑ ከም ዘፈጽሞ እቲ ቤት ጽሕፈት ገሊጹ እዩ። እዚ ማለት እውን እቲ ሰንበት ተሓሲቡ ዝነበረ ናይ ካቢኔ ኣኼባ ስርዓት ይኹን ንሰውኒ ተሓሲቡ ዝነበረ ናይ ቴል ኣቪቭ ዲስትሪክት ቤት ፍርዲ ናይ ብላዕ ክሲ መጋባያ ኣይተረኽበን እዩ። እዚ ነቲ ናይ ፖለቲካ ህይወት ካልእ መዘዝ እዩ። ናይቲ ጠቅላይ ሚኒስተር ናይ ጥዕና ኩነታት ኣብ ሃገር ውሽጢ ይኹን ኣብ ዓለም ለኸ ደረጃ ኣቓልቦ ስሒቡ እዩ። ብፍላይ እውን እስራኤል ኣብ ከቢድ ናይ ፖለቲካ ይኹን ኢኮኖሚያዊ ቅልውላው ኣብ ዘላትሉ ኣብዚ ሕጂ ሰዓት ናይ መራሒኣ ጥዕና ኣዝዩ ቃልቦ ዝስሕብ እዩ። ወዲ 75 ዓመት ጠቅላይ ሚኒስተር ቤንጃሚን ኔታንያሁ ኣብ ቀረባ ዓመታት ውሽጢ ምስ ብዙሓት ናይ ጥዕና ጸገማት ክቃለስ ጸኒሑ እዩ። እዚ ናይ ቀረባ ገዛ ሕማም ናይ መጨረሻ ኣይኮነን እኳ ደኣስ ንዝሓለፉ ውሕዳት ዓመታት ዘጓነፎ ተኸታታሊ ናይ ጥዕና ጸገም ዘዘኻኽር እዩ። ኣብ ዝሓለፈ ታሕሳስ ወርሒ መጨረሻ ናይ ፕሮክሴት ጽኪ ብመጥባሕቲ ኣልዮም እዮም። እዚ ናይ መጥባሕቲ ሕክምና ዝመጻሉ ብናይ ሽንቲ ትቦ ኢንፌክሽን ከም ተተሓሓዘ ድሕሪ ምርግጋጹ እዩ ነይሩ። ቀፂሉ እውን ኣብ መጋቢት 2024 ድማ ናይ ሄርንያ መጥባሕቲ ተገይሩሉ እዩ። እዚ ድማ ንሒደት ቅነውን እንተኾነ ካብ ስራሕ ንክርሕቕ ገይርዎ እዩ። ኣብቲ ወርሒ ውሽጢ ሰዓል ሒዛቶ ብምንባራ ምኽንያት ንብዙሕ መዓልቲ ካብ ስራሕ ከም እተረፈ ይዝከር እዩ። እዚኣቶም ተኸታተልቲ ሕማማት ነዚ ጠቅላይ ሚኒስተር ኣብ ናይ ውልቃዊ ህይወቶም ክንደይ ናይ ዝኣክል ፈተንቲ ኩነታት ከም ዝሓለፈ ዘርእዩ እዮም። ካብ ዘቐድም ኣቢሉ እውን ኣብ 2023 ዓመተ ምህረት ብናይ ሃንደበታዊ ናይ ልቢ ህርመት ምቁራጽ ከቢድ ሕማም ድሕሪ ምርካቡ ናይ ልቢ ህርመት መዕረይ መሳርሒ ወይ እውን ፔስሜከር ንምግጣም ህፁፅ መጥባሕቲ ተገይሩሉ እዩ። እዚ ተጓንፎ ንመላእ እስራኤል ዘሰንበደ ኩነት እዩ ነይሩ። ቅድሚ እዚ ኣብ ዝሓለፈ ሰሙን ድማ ብናይ ኣካል ፈሳሲ ምጽንቃቕ ምኽንያት ናብ ሆስፒታል ኣትዩ ከም ዝነበረ ባዕሉ ገሊጹ እዩ።
ደኳቱሩ እውን ኣብቲ ሰዓት ከም ዝሓበርዎ እዚ ጠቕላይ ሚኒስተር ብናይ ልቢ ህርመት ምቁራፅ ፀገም ንዓመታት ክሳቐ ጸኒሑ እዩ። እዚ እውን ንናይ ፔስሜከር ምግጣም ግድን ኮይኑዎ እዩ። እቲ ናይ ጠቕላይ ሚኒስተር ጥዕና ኩነታት ንመወዳእታ ግዜ ናብ ህዝቢ ዝቐረበ ሪፖርት ኣብ ጥሪ 2023 ነይሩ። ናይቲ ሰዓት ሪፖርት ኔታንያሁ ሙሉእ ንሙሉእ ኣብ ጽቡቕ ጥዕና ኩነታት ከም ዘሎን ናይ ልቢ ህርመት መሳርሒኡ እውን ብልክዕ ይሰርሕ ከም ዘሎ ቀፂሉ ድማ ዋላ ሓንቲ ዓይነት ናይ ልቢ ምዝባዕ ወይ እውን ኣሪዝሚያ ዓይነት ፀገም ከም ዘይብሉ ገሊፆም እዮም። ኣብዚ ሕጂ ዘለዎ ኩነታት ግና እቲ ናይ ጠቕላይ ሚኒስተር ጥዕና ኣብ መስጊእ ኩነታት ከም ዘሎን ናይ ዕድመ ምድፋእ እውን ምስቶም ዘስዕቡ ናይ ፀገማት ተጓንፎ ኣብ ሓያል ቃልሲ ከም ዘሎ ዘርኢ እዩ። ኣብ 75 ዕድሚኦም ነቲ ናይ ጠቕላይ ሚኒስተር ስልጣን ኣብ ኢድካ ምሓዝ ኣካላውን ኣእምሮውን ብቕዓት ዝሓትት ብምዃኑ ናይ ጥዕና ፀገሙ በዚ ገጽ ልዑል ፈተና ፈጢሩሉ እዩ። ናይ ኔታንያሁ ናይ ጥዕና ፀገማት ዋላ እኳ እንተሃለዉ ናይ ፖለቲካን ሕግን መዝገባቱ ግና ብልዑል ኩነታት ቀፂሎም እዮም። ካብቲ ናይ ውልቀ ጥዕንኡ ወጥሪ ዝሓለፈ እዚ ጠቕላይ ሚኒስተር ኣብ በብሰሙን ዝግበር ናይ ቴል ኣቪቭ ዲስትሪክት ቤት ፍርዲ ብምቕራብ ናይ ብላዕ ክስታቱ ናተማጎተ እዩ። ናይ ኔታንያሁ ናይ ብላዕ ክስ ዝጀመረሉ ኣብ ሜይ 24 ኣብ 2020 ክኸውን እንከሎ ኣብዛ ናይዛ ሃገር ታሪክ ውሽጢ ኣብ ስልጣን ዘሎ ብናይ ገበን ክሲ ናብ ፍርዲ ዝቐረበ እቲ ናይ ፈለማ ናይ እስራኤል መራሒ ገይርዎ እዩ። እዚ ክሲ ምስቲ ስልጣኑ ተተሓሓዘ ብላዕ ናይ ምጭብርባርን ናይ ምትእምማንን ጥሕሰት ገበናት ዘተኮረ እዩ። እዚ ክሲ ናይ እስራኤል ናይ ፖለቲካ ኣቀማምጣ ኣዝዩ ሕልኽላኽ ገይርዎ እዩ። እቲ ጠቕላይ ሚኒስተር እውን ሙሉእ ኣቓልብኡ ነቲ ሃገር ካብ ምምራሕ ወፃእ ኣብ ናይ ሕጊ ቃልሲ ንኽኣቱ እውን ኣገዲድዎ እዩ። ካብዚ ንላዕሊ እውን ዓለም ለኸ ናይ ገበን ቤት ፍርዲ ወይ እውን IACC ኣብ ኖቨምበር 2024 ኣብ ጋዛ ውሽጢ ብተፈጸመ መሰክሕ ተግባራት ምኽንያት ኣብ ልዕሊኡን ኣብቲ ናይ ቀደም መከላኸሊ ሚኒስተር ናይ ማእሰርቲ ትእዛዝ ክወፅእ ምኽኣሉ እቲ ኩነታት ብዝበለፀ ናብ ድንግርግረ እትይዎ እዩ። ካብ ጥቅምቲ 2023 ጀሚሩ ብናይ ጋዛ ጎንፂ ናይ ህይወት መስዋዕትነት ዝኸፈሉ ብዙሕ ቁጥሪ ናብ 59,000 ክጽጋዕ እንከሎ እተን መብዛሕትአን ድማ ህፃውንትን ኣዋልድን ከም ዝኾነ ይፍለጥ እዩ። እዚኣቶም ክሲ ከቢድ ናይ ዓለም ለኸ ቃልቦ ክስሕብ ዝኽኣለ ክኸውን እንከሎ ናይ ኔታንያሁ ስም ኣብ ዓለም ለኸ ደረጃ ኣብ ከቢድ ጽዕንቶ ውሽጢ እትይዎ እዩ። ናይ ICC ውሳነ ናይ ኔታንያሁ ናይ ጉዕዞ ናጽነትን ዓለም ለኸ ረኽብታትን ኣዝዩ ዝግድብ ክኸውን እንከሎ ንናይ እስራኤል ዓለም ለኸ ጠመተ እውን ሃሲብዎ እዩ። ኣብ ሃገር ውሽጢ እውን እንተኾነ ናይ ኔታንያሁ ኣመራርሓ ብልዑል ደረጃ ተቃውሞ ገጢምዎ እዩ። ኣብ 2023 ተጀመረ ናይ ፍትሕ ስርዓት መማሓየሺ ፈተነ ናይቲ ሃገር ልዑል ዝኾነ ናይ ጎደና ሰልፍታት ናይቲ ሃገር ህዝቢ ክከፋፈል ገይሮም እዮም። ብኣማይተ ሸሓት ዝቁፀሩ እስራኤላውያን በብሰሙን ናብ ጎደና ብምውፃእ ንመንግስቶም ተቃውሞ ኣስሚዖም እዮም። እዚ ተጓንፎ እውን ንናይ ኔታንያሁ ትብዓት ኣብ ፈተና እትይዎ እዩ። ናሃቱ መራርሓን ናይቲ ሃገር ዲሞክራስያዊ ስርዓት ኣመላኺቱ ዓሚቕ ዝኾነ ሕቶታት ኣልዒሉ እዩ። ኣብ ናይ ውልቀ ጥዕንኡ ናተፈተነ ብዘሎ ኣብዚ ሕጂ ሰዓት እቲኣቶም ናይ ሕግን ዓለም ለኸ ፖለቲካን ጎንፅታትን ነቲ ናይ ስልጣኖም ወንበር ብዝበለፀ ፈታኒ ክኸውን ኣኽኢልዎ እዩ። ናይ ጠቕላይ ሚኒስተር ኔታንያሁ ናይ ቀረባ ግዜ ሕማም ኣብ ናይ ስልጣን ልዕልና ዘሎ ሰብ እውን ብናይ ሕማም ተጠቃዒነቱ ክንደይ ናይ ድኹም ከም ዝኾነ ግልፂ መርኣያ እዩ። ሓንቲ ንእሽተይ ተመረዘት መግቢ ነዚ ጠቕላይ ሚኒስተር ኣብ ከቢድ ናይ ሕማም ፀገም ክኣቱ ገይራቶ እያ። ኣብ ናይ ሕክምና ዓራት ብምዃን ንናይ መንግስቲ ጉዳያት እናመርሐ ብናይ ዓለም ለኸ ናይ ሕጊ ክሲ ኣብ ፈተና እንከሎ ቀፂሉ እውን ናይ ሃገሩ ድሕንነት ኣመልኪቱ ዓበይቲ ውሳነታት ክሕልፍ ዝፅበዮ ሰብ ምዃኑ ኣብ ልዕሊኡ ዘሎ ፅዕንቶ ዘርዲ እዩ። እዚ ወዲ 75 ዓመት መራሒ ኣብ ሃገር ውሽጢ ይኹን ዓለም ለኸ መድረኽ ዝነበረ ፖለቲካ ስለ ዝፍለጥ በዚ ሕማም ተላዕለ እውን ናይ ቀጻሊ ዕጭኡ እንታይ ክኸውን ከም ዝኽእል ሕቶ ኣልዒሉ እዩ። ብቆራፅነትን ጽንዓትን ዝፍለጥ እዚ መራሒ ኪንግ ቢቢ ብዝብል ሳጓስም እውን ይፍለጥ እዩ። እዚ ሃገር እውን ኣብ ልዕሊ ወጥሪ ውሽጢ ኣብ ትርከበሉ ግዜ ናይ ዝመርሐ ጥዕና ምንዋፅ ነቲ ናይ ፖለቲካ ህድኣት ኣብ ሕቶ ዘእቱ እዩ። መን ክትኮ እኽእል? ኣብቲ ሉኪድ ፓርቲ ውሽጢ ግልፂ ዝኾነ ተተካኢ ህሉ ዶ? እዚኣቶም ኩሎም ሕቶታት ኣብ ናይ ህዝቢ ሓንጎል ውሽጢ ኣትዮም እዮም። እዚ ናይ ጥዕና ፀገም ንመወዳእታ ድዩ ዋላስ ናብ ካልእ ናይ ስልጣን ዘመን ከብፅሖም ዝብል ኣብ ጥርጣረ እዩ ዝርከብ። እዚ መራሒ ናይ ዝቕፅል ወርሒ ይኹን ዓመት ኣቓልቦ ዝስሕብ መራሒ እዩ። ግዜ ንኹሉ ክፈትሖ እዩ። ላይክን ሸርን ብምባል ናብ ኩሉ ንክባፃሕን ዘለኩም ርእቶ እውን ኣብ ናይ ኮመንት ቦታ ግደፍለይ ክብል ፈቱ።